هفتي عاوت ثغري تترخوا النيرهم منين مرزخم أنا كندعي لا هفتي مرزخ نيركون እሺ ሰላም አምላኽ ይዝሓልኩም ነዚ ቪድዮ እዚኣ ትከታተሉ ዘለኹም ኣሕዋት እንኳዕ ሰላም መጻእኹም ዕረፍ በሉ ኣብ ዘለኹም ሰላምኩም ብዝሕ ትረፍ ይበል እሺ እምበር ደስ በሃሊ ዛንታ ሒዘልኩም ቀሪበ ኣለኹ ከዚኣ ድማ ብዙሕ ምንምሃር ተስፋ ይገብር ንኣከብለኩም እየ ሓንቲ ሰበይቲ ካብ ገዛ ወፅያ እንዳኸደት ከላ ኣብ ቅድሚያ ሰለስተ ጻዕዳ ጭሕሚ ዘርዘበሉ ዓበይቲ ሰብኡት ኣብ ትሕቲ ኳና ከፍ ኢሎም ራየቶም ቅርብ ኢላ ድማ ዝፈልጠኩም ኣይመስለንን ግን ዝጠመኹም ኢኹም ትመስሉ እሞ ገዛ እተው ገለ ዝብላዕ ድማ ልኸፉ በለቶም ንሳቶም ድማ በዓል ቤትኺ ኣብ ገዛ ኣሎ ድዩ ኢሎም ሓተትዋ ንሳ ድማ የለን ወፂኡ ዘሎ ምስ በለቶም ከምዚኣቱ ሓበርዋ ምሸት ድማ በዓል ቤታ ምስ መፀ ኩሉ እትዘጋጠማ ነገረቶሞ ከኣቱ ክትዕድሞም ሓበራ እታ ሰበይቲ ድማ ናፍቲ እቶም ሰዎች ዘለውዎ ኸይዳ ንበዓል ቤታ ከም ዝመፀን ከኣቱን ሓበረቶም ንሳቶም ግና ኩልና ብሓደ ግዜ ኣይናቱን ኢና በልዋ ምክንያቱ ክትፈልጥ ድማ ስለምንታይ ኢኹም ኩልኹም ዘይተኣቱ ኢላ ሓተተቶም ሓደ ከባቶም ከፍቶም ሰዎች ድማ ኢዱ እንዳመልከተ እዚ ሃፍቲ እዚ ድማ ዓወት ኣነ ድማ ፍቅሪ ንበሃል በልዋ ሕዚ እምበር ኪድሞ ምስ በዓል ቤትኺ መኒና ናብ ገዛኹም ክንኣቱ ከም ትደልዩ ተነጋገሩ በላ እታ ሰበይቲ ድማ ንበዓል ቤታ እንታይ ከም ዝበልዋ ምስ ነገረቶ እቲ ሰብኣያ ድማ ብታሕጓስ እንታይ ዝበለ ሽሻይ እዩ ብምባል ንሃፍቲ ንዕድሞ እሞ ቤትና ብሃፍቲ ክንመልኣ ምንተን በላ በዓልቲ ቤቱ ግን ምስ ሓሳቡ ኣይተስማዕመዐትን ንምንታይ ንዓወት ዘይንዕድሞ ድማ በለት ጓል ወዶም ድማ ብሓደ ቦታ ኮይና ትሰምዖም ስለ ዝነበረት እንዳጎየት መፂኣ ናይ ቤና ሓሳብ ኣቕረበት ምትሕትና ድማ ፍቅሪ እንተንዕድሞ እኮ ጽቡቕ ዶ ይመስለኩምን ንፍቅሪ ንዓድሞ እሞ ቤትና ድማ ፍቅሪ ትመልእ በለት እቲ ሰብኣይ ድማ ንበዓል ቤቱ ሓሳብ ናይዛ ቆልዓ ይሓይሽ ኢሉ ንፍቅሪ ክትዕድሞ ሓበራ እታ ሰበይቲ ናብቶም ኣረጋግቶት ሰብኡት ኸይዳ ድማ ካባኻትኩም ኣየና እዩ ፍቅሪ ብምባል ንዓናይ ጋሻናይኻ በለቶ ፍቅሪ ድማ ብድዲሉ ክኸይድ ደድሕሪኣ ተበገሰ እቶም ክልተ ማለት እውን ሃፍትን ዓወትን ድማ ደድሕሪኡ ሰዓብዎ እታ ሰበይቲ ተገሪማ ንዓኹም እኮ ኣይዓደምኽኩምን ንምንታይ ትመፅእ ኣለኹም ኢላ ሓተተቶም እቶም ሰብኡት ድማ ሃፍቲ ወይ ድማ ዓወት እንተትዕድሙ ነይርኩም ኣይ ምሰዓብናክን ነይርና ሕዚ ግና ፍቅሪ ስለ ዝዓደምኩም ፍቅሪ ዝኸዶ ንሕና ድማ ምስ ንኸይድ ፍቅሪ ዘለዎ ድማ ሃፍትን ዓወትን ኣለው በልዋ ይብለና ወይ ደስ ትብል ኩልና ድማ ንፍቅሪ ክንዕድም ንፍቅሪ ቅድሚት ክንሰርዕ ንፍቅሪ የነቃቅሐና እዩ ብዙሕ ተማሂርኩም ትኾኑ ተስፋ ገብራ ንላዕለይ ደስ ኢላትና በቃ ሕንደይ ጥበብ እዩ በእውነት همزي كنا خوان دمو سنة فادي يخونا زقدل الرموني سخم خاتي ممارس خم نيرهم أنا زرنتي كان زيك مرز نير الخنا خلنا نفارق نسعود دمو لبنا ينا قحنا هنيتي فارس قد مخلة تسرها من الله أيو أول قل لمهرنا مالتي فارسي قد مخلة ياك كلها متعبس ننقرينا فرت اللي سخل له هافتي سعي عاوتله فرت اللي خل سلال له نفرين من رجانا نقبر يعني هذا وانا مرحت كذا زانتا بزح تمهيرهم طبعا تسفى قبر خالي مدك سانقانا سسناين عاهم لايك شير سبسكرايب مقبر دمه همزيني قدو نرت يوتيوب هم اكتخوان حق زوني مالتيو